ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ ትሕዝቶና መደብ ክፉት ዘተ እዩ። ጋሻና ኣቶ ክፍለ ኣስጎዶም እዩ። ንሱ ኣብ 1973 ምስ ተጋድሎ ሓርነት ኤርትራ ተሰሊፉ። ኣብ ህይወቱ ብዙሕ መድረኻት ናይ ቃልሲ ድማ ሓሊፉ። ኣብ ጀብሃ ኣብ ዝነበረሉ ግዜ ብሰንኪ ኣብ ምንቅስቓስ ፋሉል ተሳቲፍካ ዝብል ክሲ ንልዕሊ 4 ዓመታት ኣብ ከቢድ ማእሰርቲ ተዳጒኑ ነይሩ። ብድሕሪኡ ብሓገዝ ገለ ብጾቱን ንሱን ሓያሎ እሱራትን ናብ መሬት ሱዳን ኣትዮም። ኣብኡ ኮይኖም ድማ ብመሪሕነት ሕሩይ ተድላ ተመሊሶም ኣብ ከባቢ 90 ዓመተ ምህረት ንጻውዒት ክተት ህዝባዊ ግንባር ተቐቢሎም ኣብ ወሳኒ መዛዘሚ ቃልሲ ኣንጻር ደርግ ዓቕሞም ዘፍቅዶ ተቓሊሶም ኣስመራ ኣትዮም። ኣስመራ ምስ ኣተዉ ግና ፈለማ እቲ ብህዝባዊ ግንባር ዝምራሕ ዝነበረ ግዝያዊ መንግስቲ፣ ደሓር ድማ ህግደፍ ቦታ ክህብዎም ኣይደለዩን ተባሂሉ ይግለጽ። ስለዚ ድማ ድሕሪ ናይ 5 ዓመታት ኮለል ዳግማይ ናብ ስደት ኣምሪሑ። ሎሚ ኣብ ሃገረ ሽወደን ይቕመጥ ኣሎ። ኣባል ሰልፊ ጉባኤ ኤርትራ ወይ ብስትራቴጂ ዓዲ ዝፍለጥ ሰልፊ ዝኾነ ኣቶ ክፍለ ኣስጎዶም፣ ንሱን ብጾቱን ኣብ መዋእል ዕድሚኦም ንህዝቢ ኤርትራ ሓራ ንምውጻእ ዝገበርዎ ቃልሲ ብመራሕቲ ተጋድሎ ሓርነት ኤርትራ፣ ብፍላይ ድማ ዓብደላ ኢድሪስ፣ ከመይ ዝበለ ተጻብኦ የጋጥሞም ነይሩ፣ ኣብዚ ቀዳማይ ክፋል ከዘንትወልና እዩ። እዚ ዘይብቕዓት መሪሕነት ጀብሃን ሳዕቤኑን ሎሚ እውን እንተኾነ ንቃልሲ ደለይቲ ፍትሒ ይጸልዎ ምህላዉ ኣቶ ክፍለ ምስ ዮሃንስ ተስፋማርያም ኣብ ዘካየዶ ዕላል ምግንዛብ ይከኣል። ሰናይ ምክትታል። ሬድዮ ኤረና። ቀዳምነት ነዚ ዕድል ስለ ዝሃብካኒ ደጊመ ብስም ኩሎም ሰማዕቲ ድምፂ ራድዮ ኤረና የመስግነካ። ከምቲ ልሙድ ምስ ብዙሓት ኣጋይሽና ኣብዚ ክፉት ዘተ ንዕድሞም ንገብሮ፣ ምስ ሰማዕቲ ክትላለ እቲ ዕድል ንዓኻ ክበካ። ኦኬ፣ የቐንየለይ። ኣነ እውን ንሰማዕቲ ሬድዮ ኤሬና ማለት እየ፣ ነዚኦም ከመስግን እደሊ፣ ከምኡ እውን ንዓኻትኩም ዘለኩም ዕድል ከመስግን ይደሊ። ኣነ ክፍለ ኣስገዶም መንግስቱ ገብረሚካኤል ሓጎስ ይበሃል። ተወለድኩሉ ዓዲ ጨናን ቆብዓ ይበሃል፣ ኣብ ደምበላስ እዩ። ዝዓበኹሉ ዓዲ ግን ኣባሻውል እየ ዓብየ ህፃነተይ፣ ግን እቲ መድሓንተይ ተቐብረሉ ግን ወዲ ደምበላስ እየ። ኣብ ህፃነይ ከለኹ እየ፣ ወዲ 3 ዓመት ኮነ ንኣስመራ መፂና። ካብኡ ኣባሻውል ዓብየ፣ ካብኡ ከዓ ብቤት ትምህርቲ እንዳ ጥልያን ጀሚረ፣ ካብኡ ናብ ቤት ትምህርቲ ኢተገመለን መባእታ ወዲአ ማለት እዩ። ካብኡ ከዓ ካልኣይ ደረጃ ኣብ ልዑል መኮነን ተማሂረ። ካብኡ ኣብ ልዑል መኮነን ከለና እቲ መድረኽ ናይ ሃገራውነት ዘለዓዕል ኩነታት ነይሩ። ተረኽቦታት ናይ በዓል ማለተይሲ ናይቲ ተረኽቦታት ናይ ባህር ዳር፣ ከምኡ እውን ነቲ ናይ ማትሪክ ውፅኢትኩም ክፈሉ ተባሂሉ ኣብዚታት እውን ንቀሳቐስ ነርና ከም ተማሃሮ። ካብኡ እቲ ሃገራውነት ዳርጋ ነቲ ሃገራውነት ዘለዓዕል ከባቢና እዩ ነይሩ። እቲ ከባቢ ኩሉ ዳርጋ እቲ ዕድመቲ ብፍላይ ኣብ 70ታት ስጋዕ 71፣ 72 ከምኡ ዝኣመሰለ ናይ ሰውራዊ ኩነታት እዩ ነይሩ። ስለዚ ሃገራውነትካ ተላዒልካ ንቃልሲ ንምብጋስ ዳርጋ ተዳሊናሉ ነርና። እቶም ኩሎም መንእሰያት ሽዑ ነበርና። ስለዚ ሓደ ካብኣቶም ኮይነ ንሜዳ 1973 ተሰሊፈ። ወል፣ ማለት ደገርም ቁሩብ ዛንታ ኣለካ። ማለት ኣብ ኣስመራ ዝዓበየ ሰብ ነባሻውል ብክልተ ገጻ እዩ ዝፈልጣ። ስለዚ እታ ንስኻ ዝዓበኻላ ኣባሻውል ኣብቲ ከባቢ እቲ ደሓን ኩኒ ኣባሻውል፣ ሰላም ክብለኪ ቅድሚ ምፍራስኪ ዝበሃሉ ዝነበረ በዓል ወዲ ፊሊፖ ከባቢ ዝቕልቀሉ ዝነበሩ ይመስለኒ እሞ፣ እስኪ ብዛዕባ ኣባሻውል ንእሽተይ ዝኽርኻ ውስኽ ኣብለላ ምዛ ዝበልኩኻ ኣርእስቲ። ያ፣ ኣባሻውል ዳርጋ ከምቲ ሰብ ኩሉ ዝሪኦ ክኸውን ኣይኮነን፣ ዝገልጾ ኣይኮነን። ኣባሻውል ዳርጋ ነቲ ስልጣኔ ናይ ርእሰማልነት ዝተቐበለ ኣካል እዩ ነይሩ። ሕጂ ካብኡ ዝፈረዩ ብስፖርት ተኾንካ እቶም ብሉጻት ተጻወትቲ ኩዕሶ እግሪ ከም በዓል ወዲ ቅጭነ፣ ሃይለ ዱባ፣ እዚኦም ኩሎም ካብኡ እዮም ፈርዮም። ብዛዕባ ሙዚቃ እንተኾንካ ከዓ ከም በዓል ኣልኣሚን፣ ዋላ ግርማይ መንግስተ ሰማያት ወርሱ ሕጂ ኣዕሪፉ ምስኪናይ ግርማይ ወዲ ፊሊፖ። እሱ ኣባይ ኣባሻውል ክደርፍ ከሎ ኣብኡ ይዓብዩ ማለት እየ። ስለዚ ብዙሓት ሊቃውንቲ እዩ ኣፍርዩ እቲ ቦታ። ጥራይ ከምዚ ብናይ ካልእ ዝርእይዎ ኣባሻውል ተባሂሉ ጥራይ ዘይኮነ ብጣዕሚ እዩ ተራእዩ። ሕጂ ሓደ ካብቲ ንዓይ ከማን ዝያዳ ሃገራውነተይ ከብለይ ዝኽእል ኣብቲ ንሕና ዝነብራሉ ህፃናት ከለና እቲ ናይ ማሕበር ሸውዓተ ምንቅስቃስ ኣብኡ እዩ ነይሩ። ይእሰሩ እቶም ዓበይቲ ገዛውትና፣ ፖሊስ ይመፁ፣ ይኣስርዎም፣ ይፍትሑ። በዓል ሃይለ ወልደንኪኤል ዓማት ዝተባህለ፣ እዚኦም እቶም ዓበይቲ ናይ ማሕበር ሸውዓተ ተንቀሳቐስቲ ኣባሻውል እዩ ነይሩ በይዝናቶም። ስለዚ ቆልዑ ከለና እያ ንሪኦ ነርና እቲ ምእሳርን ምስጉጋግን፣ ንቤት ማእሰርቲ ኣዴታቶም ክበፅሖኦም ብዙሕ ጭንቅታት ኣብቲ ኣባሻውል ኢኻ ተራእዩ። ዳርጋ እታ ኤርትራውነት ትበሃል ስምዒት ኣብኡ ኢኻ ኣነ ዓብየ ኣብኡ እያ ተራእያትና ዝያዳ። ብጣዕሚ ጽቡቕ። እወ፣ ከም ዝበልካዮ ኣባሻውል ብዙሕ ዝኽርታት ዘለዋ እያ። ሕጂ እንታይ ቁሩብ ኣብኣ ከለኹ ኣሕጽር ኣቢልካ ክትሓልፈለይ ደልያሲ፣ ብዙሕ ሰብ እዚ ኣነ ኣስሊ ወዲ ኣስመራ እየ፣ ኣነ እኮ ኣባሻውል እየ ዓብየ፣ እስኻትኩም ኣስመራ ከምዚ ከለኹም ይብሉ። ሕጂ እቲ ናይ ኣስመራ ወለዶታት ፋሕ ዝበለ ወለዶታት እዩ። እቲ ብውሕዱ እቲ ቅድሜኹም ዝነበረ ንጥልያን እንግሊዝ ገለ ድፈልጥ ዝነበረ፣ ድሕሪኡ እስኻትኩም ምስ መጻኹም እውን ነዚ ናይ ፌደሬሽን እዋን ትፈልጥዎ። እዚ ዳሕርዋይ እዋን ንሕና ዝነበርናዮ ናይ መንግስቱ እዋን ናይ ደርጊ ከኣ ነይሩ። ሕጂ እዚ ንሓድሕዱ እውን ድፋለጥ ኣይመስለንን እዩ ካብ ታሪኹ ክሰምዖ ከለኹ ብዙሕ ግዜ። ሕጂ እዛ ኣስመራ ኣስማሪኖ ገለ ትብል ቃል ንብዙሓት ሰባት እውን ጽቡቕ ስምዒት ኣይትህቦምን እያ። ከመይ ኢኻ ትገልጻ? እወ፣ እሳ እታ ኣምር፣ ምናልባት ኣብ ናይ ሰልፍና ፕሮግራም ኣላ። እታ ኣምር እዚኣ ኣዝማሪኒ ትብል ነዋሕ ኣርእስቲ እያ። ኣብ ፕሮግራም ናይ ሰልፊ ጉባኤ ኤርትራ ኣላ። ስለምንታይ እቶም ኣዝማሪኒ ዝበሃሉ መበቆሎም፣ ፒርሊ ክትሪኦም እንተኾንካ ዳርጋ መብዛሕትኦም ኤርትራውያን ኣይኮኑን። ጥራይ ካብ ኒዮም መጺኦም ነታ ናቶም እንታይነት ንመግለጺ ኢሎም ዝጠቐሙላ ካብቲ ናይ ጸዓዱ ዘምጽዎ ኣክሽን ገሮም ዘይኮይኑ እምበር፣ ፒርሊ እቶም ኣዝማሪኒ ኢልና ዝብሉ ዝነበሩ፣ ዳርጋ እሶም እቶም ፒር ኤርትራውያንስ ኣይነበሩን። ጥራይ ብመበቆል ማለት እዩ። ሕጂ እሶም ነቲ ካልእ ሽፋን ክሽፍኖ ምእንቲ ነቲ ካልእ ኤርትራዊ ብደገ ዝመጸ ወዲ ህጉር ይብልዎ። መጀመርያ ባዕልና ህጉር ንበሃል ነርና። ከምኡ ደኣ ምስለ ስም እዮም ዝህቡኻ። እሳ ግን እታ ኣዝማሪኒ ዝበሃሉ ግን እቶም ኣብኡ ዝዓበዩ ኣይኮኑን። ማለት እቲ ኦሪጂናሊቲ ናይ ኤርትራውነት ዘለዎም ኮይኖም ኣይኮኑን። ጥራይ ኣብኡ እቲ ካፒታሊዝም፣ እቲ ርእሰማልነት ናይ እቲ መግዛእትነት ዝወለዶ ናይ ጥልያን ዘፍረዮም እዩ። ካብ ኣቦሃቶም ዓሳክር ጥልያን ዝነበሩ ገመታት ሽዑ እቲ ከተማ ክትህነጽ ኮላ ኣብኡ ዝበቆሉ እዮም። ስለዚ እቲ ኣዝማሪኒ ዝበሃል፣ እዚ ሕጂ ንጀምዓት ኢሳያስ ፈጢሩ ዘሎ ዝምባሌን ጉጅለን እዩ። ስለዚ ፒዩር እንታይ ይበሃል ሃገራውነት ኣልዎ ዘይኮነስ ጥራይ ጥብብ ዝበለት ሃገራውነት ዘላቶም ኣብታ ኣዝማሪኖ ምስቶም ናይ ጥልያን ባህልታት ወሲዶም ዝዓበዩ እዮም። ሬድዮ ኤረና። ሕራይ፣ ኣቐድም ኣቢልካ እንታይ ክትብል ጸኒሕኻ፣ ብዛዕባ ኣዝማሪኒ እውን ከይተረፈሲ ኣብ ናይ ሰልፍኹም ፕሮግራም ወይ ድማ ኣብቲ ናትኩም መምርሒ ሰፊሩ ከም ዘሎ ትንክፍ ደበልካ መሲሉኒ እሞ፣ ኣብኡ ከለኹ እግሪ መገደይ ሎሚ ኣበየናይ ፖለቲካዊ ምንቅስቃስ ኢኻ ትነጥፍ ዘለኻ ሕጂ? ከም እንደገና እስከ ብኣ ክትጅምር። እዋ፣ ሕጂ ኣነ ኣብ ሰልፊ ጉባኤ ኤርትራ እየ ዝነጥፍ። ስትራቴጂ ዓዲ ንበሃል። ኣብዚ ሰልፊ እዚ እየ ዝነጥፍ። ዳርጋ 20 ገለን ዓመት ኣብቲ መጀመርያ ኣብዚ ሃገረ ስዊድን መስሪትናዮ። ስለዚ ሰልፊ ጉባኤ ኤርትራ ተባሂሉ ዝጽዋዕ ብመሪሕነት ሕሩይ ተድላን፣ ካብኡ ከዓ ብዙሓት ብጾትና እዩ ዝካየድ። ሕጂ እታ ዝበልኩኻ እቲ ኣዝማሪኒ ትብል ትንታነ ካብ ነቲ መሰረት ናይ ኤርትራውነት ክትገልጽ ከለና ነቲ ስትራቴጂ ዓዲ፣ ዓዲ ከዓ እንታይ ምዃኑ ክንርኢ ከለና ዝሃብናዮ እዩ። ስለዚ ሰብ ክውከሶ ይኽእል እዩ። እቲ ጽሑፋት ቅድሚ ሕጂ ካብ ብዙሕ ግዜ ተጻሒፉ እዩ ብዛዕባ ኣዝማሪኒ። እወ፣ ስትራቴጂ ዓዲ ማለት ቁሩብ ንሰማዕትና እንተብራህካሎም ሕማቕ ኣይኮነን። ማለት ካብተን ዘለዋና ግዜ ስትራቴጂ ዓዲ ሲ እንታይ ኢኹም ክትብሉ ደሊኹም? ማለት ሰልፊ ጉባኤ ኤርትራ ተረዲኡኒ ኣሎ፣ ግን ስትራቴጂ ዓዲ ክብል ከሎስ እንታይ እዩ? ሕጂ እዚኣ እያ እታ ጽብቕቲ ሕቶ ሓተትካኒ፣ የቐንየለይ፣ ብጣዕሚ ኣገዳሲ ሕቶ እያ። ሕጂ ስትራቴጂ ዓዲ ክንብል ከለና መጀመርያ እታ ቁልዒ ናይ ዲሞክራሲያ ኣበይ እያ ክትትከል? ካበይ እያ ክትበቁል? እታ ቁልዒ ናይ ዲሞክራሲያ ምምሕዳር ካብቲ ዓዲ እያ። ሕራይ፣ እታ ዓዲ ብገዛእ ርእሳ ሓንቲ ኒክሌስ ናይ ምምሕዳር እያ፣ ናይ ዲሞክራሲያ እያ። ኣብታ ውሽጢ እታ ዓዲ ኩሉ ኣሎ። ሃይማኖት ኣሎ፣ ካልእ በብዓይነቱ ጸገም ኣሎ፣ ግን ከም ዓዲ መጠን እክብቲ እያ። ሓንቲ ኮም እያ ንገዛእ ርእሳ። ሕጂ እዚኣ ዓዲ እዚኣ ዶባ ትፈልጥ፣ ሕራይ፣ ኣመሓድራ ትፈልጥ፣ ኩሉ እያ እታ ዓዲ። መን እዩ ብጣዕሚ ረቃቕ ስለ ዝኾነት እሳ እያ። ስለዚ ብመን ከኣ ትመሓደር? ብደቂ ዓዲ። እቶም ደቂ ዓዲ ከኣ ይፈልጡ እዮም፣ መን እዩ ለባሞም፣ መን እዩ ዓሻኦም፣ ኩሉ እዮም ዝፈልጡ። ስለዚ ክመርጹ ከለዉ ልክዕ ነቲ ዓዲ ዘመሓድር እዮም ዘድምጹ። ሕጂ ነቲ ዓዲ ከመሓድርዋ ከኣ ይኽእሉ እዮም፣ ኣመሓዲሮማ እዮም። ከም ታሪኽ ቅድሚ ነዊሕ ዓመታት እዩ እቲ ናይ ዓዲ ምምሕዳር ተኻይዱ ኣብ ኤርትራ። እቲ ቀንዲ ንሰውራ ኤርትራ ኮነ ነዚ እስካዕ ሕጂ ነቲ ሃገር ዝጽናሕ ከኣ እቲ ዓድታት በቲ ዝነበሮ ምንባር ናይ መነባብሮ ሕግታት፣ ስርዓት፣ ገለ መለ ብኡ ምኽንያት እያ እታ ዓዲ ካይፈረሰት ዝጸንሐት ስጋዕ እዚ ቀረባ ግዜ። እዞም መንግስቲ ህግድፍ የበላሽዎ ኣሎ ኮይኖም እምበር፣ ነቲ ሰውራ ተሰኪምዎ ዝነበረ እውን እቲ ዓዲ እዩ። ተጋደልቲ መጹ፣ ኣብ ዓዲ ቀቱ፣ እቲ ዓዲ ኣለዋ፣ እኳ ዘርኢ ኣለዋ፣ ጋጋሻ ቃቢላ ትፈኑ፣ ኩሉ ነገር ትገብር ነራ። እዚ ንሰውራ ዓይነት ዘርኢ እዩ። ከም ምምሕዳር ተኾይኑ ግን ንኢኮኖሚካዊ ሸነኻቶም ውጽዖም ፈልጡ፣ ክሕገዝ ዘለዎ ፈልጡ፣ ግርጭት ክርከብ ከሎ ከመይ ገይሮም ፈትሕዎ እቶም ደቂ ዓዲ፣ ዝኾነ ባእስታት ኩሉ መናብረቶም ዝኻየሱላ። ስለዚ እቲ ዓዲ ንገዛእ ርእሳ ብኻልእ ኣዘራርባ ነብሳ ባዕላ ተመሓደር፣ ዝገዝኣ የብላን፣ ባዕላ ንባዕላ ትነብር። ስለዚ እቲ ብሓቂ ዲሞክራሲያዊት ዝኾነት ዓዲ እያ። ክገርመካ፣ ምናልባት ሕጂ ሰባት ጽቡቕ ገሮም ስትራተጂ ዓዲ ኢሎም ክብልዎ ዘይኮይኑ እምበር፣ ቀደም ወለድና እዮም እዛ ናይ ስትራተጂ ዓዲ ዘካይድዎ ዝነሮም። ሕጂ ግን ኣብ ኤውሮጳ ኣብ ዘለኹ ዓዲ፣ ንኣብነት ቦርለጌ ትበሃል ዘለኹ ዓዲ፣ እዚኣ ልክዕ ከምታ ቅዳሕ ናይ ዓድና እያ። ዓዲ ባይቶ ኣለዋ፣ ናይዚ ዓዲ ባይቶ። ኣብታ ባይቶ ኩሉ ፖለቲካዊ ዝምበላት ኣሎ። ግን ኩሉ ጉዳያት ኣብታ ዓዲ ጥራይ እያ ትዛረብ። ትምህርታ ናይ ደቃ ትገብር፣ ናይ ደቃ፣ ናይቶም ስፖርቲ፣ በብዓይነቱ ሸነኻት ኢኮኖሚካ ዘሎ፣ ኩላ እታ ዓዲ ነብሳ ትመሓደር። ዝኾነ ዋላ እቲ ማእኸላዊ መንግስቲ እንተተቐይሩ፣ እታ ዓዲ ዝመረፀቶ ፓርቲ እያ ዝካየድ። ስለዚ እዚ ከዓ ልክዕ ኣብ ዓድና ቀደም ከምኡ እዩ ነይሩ። እቶም ዓድታት ኩለን እተን ገዛውትታት እተን ተኣኻኺበን ሰበን ይመርፃ፣ ሽማግለን ይመርፃ። ደሓር መሬት ከዋርዳ ከለዋ ከዓ ናይ ምሁራት ኣለዉ። ሕጂ እዚ ንሪኦ ዘለና ናይ ሚልዮ ዝበሃል ዘሎ ወይ ከዓ እዚ ናይ ኢንቫይሮንመንት ወይ ከዓ ከባቢ ኢንቫይሮንመንት ወይ ከዓ ከባቢ ንብሎ ዘለና ኣብ ዓድና ንርኢ እዩ። ነቱ እሶም ሕዛእቲ ዝሕልዉ፣ ገረብ ከይቆረፅ፣ ኣታክልቲ ዝኾነ ከይበላሾ ዝኸልዉ፣ ኣግራብ ወይ ከዓ ሕርሻ ከይበላሾ ዝኾነ ዝርእይዎ ዝነበሩ ነሮምና እዮም። ወላ ገጻብ ኣድጊ ከይትጸዓን ከማን ናይ እንስሳ ዝከላኸል ሕግታት ኣብቲ ዓድታት ነይሩ እዩ። ስለዚ እታ ዓዲ ትበሃል ናይ ብጣዕሚ ብረቂቕ ክጽንዖ ዘለዎ ወይ ሰባት ከዓ ጸቢቖም ከተኩርዎ ኣለዎም። ስለምንታይ? እታ ቀንዲ ቁልዒ ናይ ዲሞክራሲ ኣብኣ እያ ትምሰል። ኣብ ዓድኻ ተመሪጹ ዝመጸ ብዛዕባ ዓዱ ኩሉ ሽግር ናይ ዓዱ ኣፍ ልቡ ነፊሑ ይካታዕ። እታ ዓዲ ከዓ ሕማም የብላ፣ ናይ ሃይማኖት የብላ፣ ገለ የብላ። ዝተፈላለዩ ሃይማኖት ኣሎ፣ ዝተፈላለየ ነገራት ኩሉ ኣሎ። ግን ደቂ ዓዲ እዮም። ካብኡ ከዓ መሪጾም ንባይቶኦም ንኣውራጅኦም ይውክሉ። ካብ ኣውራጅኦም ተወኪሎም ከዓ ሃገሮም ናይ ሃገራዊ፣ እንታይ ይበሃሎም፣ ናይ ሃገራዊ ባይቶኦም ይገብሩ ማለት እዩ። ስለዚ እዚ እቲ ሰንሰለት። ደሓር እንታይ ዘርኢ እዚ፣ ወዲ ካልእ መጺኡ ኣይገዝኣካን እዩ። ክገዝእ ዝደሊ ከዓ ገዛኢ እዩ። ሕራይ? ከምዚ ሕጂ ባዕልኻ እንታይ ኢና ንብለናስ ኤርትራ ንኤርትራውያን ወይ ከዓኒ ኤርትራ ብደቀባት ትመሓደር ዓይነት እዩ ዝስማዕ ዘሎ ማለት እዩ ክትሪኦ ከለኻ። ምኽንያቱ እዚ ደሓር እዚ ምንታይ እንታይ ይበሃል? እዚ ስእልካ እቲ ቃላት ከውፅዎ ድልዮም ዘይኮይኑ እምበር እታ መበቆል እዚኣ እያ። እታ መበቆል ናይታ ሕቶ እንታይ እያ? እታ ዲሞክራሲያዊት ኤርትራ ብኸመይ እያ ትህነፅ? በቶም ደቂ ዓዲ፣ ዓይነት ዓዲ እታ ዘሎ ኣብታ ደቂ ዓዲ እኮ እታ ዓዲ ዝብለካ ዘለኹ እኮ ገሌኻ ካብ ዝኾነ መፂኻ ትኸውን ትኽእል ኢኻ። እታ ዓዲ ትቕመጥ ኣብታ ዓዲ፣ እዞም ደቂ ዓዲ ፈልጡኻ እዮም። ኩሉ ኣባል ኢኻ ኣብታ ዓዲ። ረዲእካ? ሕጂ ወዲ ኣባት ዲኻ ወዲ ገመ ዝበሃል እዚ ሕቶ ስእልካ ኣርግት ሕቶ እዩ። ግን ደቂ እታ ዓዲ እዮም፣ እሶም እዮም ዝሓሙ ብዛዕባ እታ ዓዲ። ረዲእካ? ሕጂ ኣብ ደገ መጺእካ ሲ ወዲ ዓዲ ክትብል ኣይትኽእልን ዲኻ፣ ኣይትፈልጦም ዲኻ፣ ዋላ ወዶም ተወሊድካ ኩን ቅድሚ 300 ዓመት ተወሊድካ፣ እቶም ኣብኣ ዘለዉ እዮም ደቂ ዓዲ። ሕጂ እሶም ከኣ ይፈለጡ እዮም። በብዓይነቱ ኣሎ። ሕጂ ናይ ገለ ሕማማት ዝበሃል ናይ ሃይማኖት ናይ ገለ መለ ዝበሃል ኣይትንክፎምን እዩ። ኣብኡ ኣለዉ እሳቶም። ኩሎም ኣመሓዲሮም ክኸዱ ይኽእሉ እዮም። ሕጂ እቲ ትግርኛ ደቂ ዓዲ ንደቂ ዓዲ፣ ደቀባት ንደቀባት ገለ ዝበሃል ዘይኮነ፣ እቲ ምምሕዳር ኢና ንዛረብ ዘለና። ብዛዕባ ዲሞክራስያን ቅዋማዊ ስርዓትን ክትከልክል ተኾንካ በየን ተበግሶ ንዑ እዩ እቲ ተልእኾ። ሕራይ፣ ክፍለ ብልቢ የደመስግነካ። ብዛዕባ ሰልፊ ጉባኤ ኤርትራ፣ ማለት ስትራቴጂ ዓዲ፣ ሓደ መዓልቲ ካብ መንጎኹም ቀሪቦም ደረድኡ ሰባት ክንደሊ ኢና ማለት እዩ። ኣብዚ ፕሮግራም ክዕድም እየ። ንሎም መዓልቲ ናብቲ ቅድሚት ደምፅኣና ጉዳይ፣ ንሱ ድማ ብዛዕባ ፋሉል፣ ምንቅስቃስ ፋሉል ኣብ ጀብሃን ከምኡ ድማ ኣብ ሻዕብያን ድምልከት ኢና ክንገብሮ። ግን ዜሩ ዜሩ ምስ ናይ ሎሚ ዘሎ ኩነታት ናይ ፖለቲካ ኤርትራ እውን ክነተሓዞ ኢልና። ከመይሲ ንስኻትኩም እውን ጌና እቶም ኣብኡ ዝነበርኩም ሎሚ ንጡፋት ስለ ዘለኹም። ንሜዳ ብ1973 ክትወፅእ ከለኻ ቅድሚኡ ዝነበረ ድሮ፣ ማለት ብታሪክ ህዝቢ ኤርትራ እንተ ዝተምሃርናዮ ተኮይኑ ብ1961 ሓመድ እድሪስ ዓዋተ ጥይት ተኩሱ። ድሕሪኡ ተጋድሎ ሓንቲ ኤርትራ ተመስሪታ። ኣብ ካይሮ ደሓር ንሜዳ መፅያ፣ ንስኻትኩም ከ ኣርኪብኩም ከይድኩም። ኣብ ቅድሚኹም ዝነበረ ኩነታት እዚ ኩሉ ዝበሃል ዘሎ ኣብ ታሪክ፣ ትፈልጥዎ ነርኩም ዲኹም? ብኣካል ማለት ትሰምዖ ነርኩም ዲኹም ነቲ ኩነታት ኩሉ ዝካየድ ነበረ ኣቐዲሙ? እወ፣ እንታይ ይመስለካ፣ ንፈልጦ ነርና ክንብል ንኽእል ኢና። ንኣብነት ሕጂ ኣነ እቲ ፌደሬሽን ክግበር ከሎ፣ እቲ ክፈርስ ከሎ፣ ኢተግመን መሃር ነረ ዝከረኒ። ሕጂ፣ መፂኦም ኮማንድስን ገመታትን እቶም ዓበይቲ ናይ ዓዲ እቶም ተምሃሮ ሻምናይ ክፍሊ ዝመሃሩ ነበሩ ክወስድዎም ከለዉ ርዳ እንታይ ተረኺቡ ትብል፣ ፌደሬሽን ፈሪሳ ባንዴራ ሒዝካ እዩ ዝብል። ሕጂ ስለዚ ምስኡ ኢኻ ትዓቢ። ድሓር ንሕና ክንመሃር ከለና ካብ መጀመርያ ቀዳማይ ክፍሊ ስጋዕ ራብዓይ ክፍሊ ብትግርኛ ኢና ተማሂርና። ድሓር መፂኦም እዮም ኣምሓርኛ ዝቕይርዎ ዘለዉ። ኣይተማሃርናን፣ ኣምሓርኛ ኣይተማሃርናን። ከም ቋንቋ ስለ ኮይኑ እምበር ከም ሳብጀክት ኣምሓርኛ ብምሉእ ኣይተማሃርናን። ብድሕሪ ዝነበሩ ግን ብኣምሓርኛ ምህርዎም ነይሮም። እቲ ብዓረብ ዝነበረ የትርፍዎ ነይሮም። ሕጂ ካብዚ ኢኻ ይስማዓካ እዩ። ስለምንታይ? ዋይ? ስለዚ እቲ ዝነበረ ስርዓት ናይ ሃይለ ስላሴ ዳርጋ፣ ናይ ደንቆሮ ደንቆሮ ስለ ዝነበረ ቀልጢፉ እዩ ነቲ ጉዳይ ንሃገራውነትካ ክለዓልን ብዛዕባ ሰውራኻ ክትፈልጥን ዝደፋፍእካ ነይሩ። ቤት ትምህርትታት ትዕጾ፣ ቋንቋታት ትዕጾ፣ ትካላት፣ ዓበይቲ ትካላት ይጉዕዙ ናብ ኢትዮጵያ ገጾም። ካብዚ ስኻ ሽዑ እቲ ስምዒታትካ ወይ ከዓ እቲ ህዝቢ ክርድኦ ይጅምር። ሰውራ ኤርትራ ከመይ ይኸይድ ከም ዘሎን፣ እንታይ ይግበር ከም ዘሎን። ጥራይ እቲ ሓደ እንታይ ጸገም ነይሩ? ከቢድ ፕሮፓጋንዳ ነይሩ። ኣብቲ ውሽጢ ናይቲ ሕብረተሰብ ነቲ ንቕሓት ይብልጽሉ ነይሮም። ናይ እስላም እዩ ዝብል ኣንፈት ቁሩብ ጸላሉ ነይሩ። ግን ንዓና እዞም ተምሃሮ ዝነበርና ግን ክጸወና ኣይክእልን እዩ ነይሩ። ስለዚ 1973 ናብ ሜዳ ኤርትራ ክትኸይድ ከለኻ ኣካይዳኻ ከመይ ነይሩ? ምሳኻ ድኸዱ ሰባት ነይሮም ዶ? ብሓፈሽኡ ኣብ ተጋድሎ ሓቲ ኤርትራ ኣብ ከመይ ኩነታት ነይራ? እዎ፣ ሕጂ፣ ተጋድሎ ሓቲ ኤርትራ ሽዑኡ ዳርጋ እቲ ንሕና ክንመጽእ ከለና ንከተማ ዳርጋ፣ ስርዓት ተጀሚሩ ነይሩ ከተማታት። ስለዚ እቶም ኣብ ከተማ ዝነበሩ ስርዓት ናይ ተጋድሎ ሓቲ ኤርትራ፣ ምስኦም ኮንታክት ነርና። ሕጂ እቲ ዝድለ ዝነበረ ኣብኡ ክንቃለስ ዝደሊ ነይሮም። ኣነ ግን ኣይመርጽ ኣይነበርኩን ኣብ ከተማ ከይደ ክቃለስ። ስለዚ ንክወጽእ እየ ጥራይ ኢንሲስት ገይረ። ስለዚ እቲ መራኸቢ ዝነበረ ኣምበቆ ምበሃል ሒዝና ንዓይ ጥራይ በይነይ ከይድና ብቆርበት ገርና ንተጋድሎ ሓቲ ኤርትራ ንጽንበር። ኣብኡ ምስ ተጸንበርካ፣ ናብዚ ንኽንደይ እዋን ጸኒሕኩም ኢኹም? ነዚ ዳሕረዋይ እዋን እዚ ሎም መዓልቲ ክንዛረብ ደሊና ምንቅስቃስ ናይ መንካዕ ድብል መጺኹም? ኖ፣ ናይ ፋሉል በል። ናይ ፋሉል ማለት እየ፣ ይቕረታ፣ ይቕረታ። እወ፣ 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 ናይ ፋሉል እወ። ማለት እየ። ሕጂ፣ እወ፣ ኣብቲ ሰዓት እቲ ንሕና ዝተሰለፍና፣ መጀመርያ ዝተሰለፍና፣ ኣነ ኣጋጣሚ ኣብኡ ነረ ሓንቲ ከባቢ ናይ ሓንቲ ሕሳባት ምስኣ ጸኒሕና፣ ድሓር መሓመድ ማሕሙድ ዝበሃል ሓደ ኣባል መራሒ ባይቶ ነይሩ። ናብኡ ከይድና፣ ድሓር እሱ፣ ሕጂ ነቲ ኣብኡ ዝነበርና ሓደስቲ ንኩሎም ንታዕሊም ሰዲድና። ሕጂ ናይ ክፍሊ ታዕሊም ቆይሙ ነይሩ ኣብ ሞጎራይ። ኣብኡ ተማሂርና ወተሃደራዊ ትምህርቲ። ካብ ወተሃደራዊ ትምህርቲ፣ መቸስ ሽዑ ቁሩብ ሕቶ ዝገብረልካ እቲ ወተሃደራዊ ትምህርቲ ብዓረብ እዩ ነይሩ። እቶም መማህራን ከማ ዓረብ ዝኽእሉ እዮም፣ ትግረ እዮም። ባቴሲ ተማሃርዋ ኣብ ስርያ ተማሃረ ዑስማን ቶቲ ዝበሃል ንፉዕ ወተሃደራዊ መምህር እዩ ነይሩ። ግን ንዛረቦ ነርና፣ ሞሳ ኢና ትምህርቲ ብዓረብ ኣብለና ነሩ። ስለዚ ከም ድግማ ኢና ንደግም ነርና ነቲ ታዕሊም፣ ወታደራዊ ታዕሊም ብድግማ ከም ደቂ ከበሳ ዓለምቲ ሲ ብትግርኛ ድዛረቡስ ኣይነበሩን ሽዑ ኢና ንብለና ኣብ ሞገራ እዩ። ኣዎ፣ ኣይነበሩን። ኣይነበሩን። ስለዚ ስለ ዘይነበሩ ካልእ ምርጫ የብሎምን ማለቶም እዩ። እዋ፣ ልክዕ ከምኡ ክኸውን እዩ። ከምፅኡ ክእሉ ነሮም፣ ናይ ቀደም ተጋደልቲ ነሮም እዮም ኣብቲ ውሽጢ ጀብሃ። ግን ወተሃደራዊ ብቕዓት ናይቲ ታዕሊም ዕድል ዝረኽቡ ኣብ ሲርያ ተዓሊሙ ዝመፀ እዩ ዘለና ዘሎ። ስለዚ እሱ እውን ክኸውን ይኽእል እዩ፣ ግን ኣይነበሮም ብርግፅ። እቲ ዓላማይኩም ባዕሉ ሲ ትግርኛ ኣይክእልኒ ነይሩ ኢና ንብል ኣለና። እዎ፣ ብትግርኛ ክዕልም ኣይክእልን እዩ። ትግሬ እዩ፣ ወዲ ከባቢ ዕዳጋ ብርዒድ እዩ። ተረዲእካ? ግን እታ ትግርኛ ጸቢቑ ይመልካ እዩ፣ ሓቂ ዘረባ ሓይሽ፣ ዕባይ ትመትሓት እዩ። ግን ከምኡ ትምህርቲ ነበረን። ወታደራዊ ትምህርቲ ናይ ጀብሃ ዓረብ እዩ ነይሩ፣ ቶታሊ። ስለዚ እቲ ገለገለ ዝበሃል እቲ ኣብኡ ዝነበረ ኣመለኻኽታ ሲ ወይ እቲ ጸቢብነት ማለት ዕብለላ ናይ ደቂ መታሓት ነይሩ ወይ ዝበሃል ሲ ሓቂ ማለት እዩ። እዚ እኮ ሕቶ የብሉን እኮ። እቲ ተጋድሎ ሓርነት ኤርትራ ብምሉኡ ኣብ ትሕቲ ደቂ መታሓት እዩ ነይሩ። ንድሕሪት ክመልሰና እዩ ጸቢቑ እምበር፣ እቲ ተኸፋፊሉ እንዲ ነይሩ፣ ግን ኣብቲ ድሕሪቲ ዝብለካ ዘሎ፣ ኣነ ሓደ 3 ሰዓታት ግን ክዛረብ ተኾይነ፣ ሽዕኡ ትምህርትና ወተሃደራዊ ትምህርቲ ብዓረብ እዩ ነይሩ። ብዓረብ ተማሂርና፣ እቲ ዝከረኒ እቲ እንደግሞ ኢና ነርና እቲ ቃላት እሱ ዝብሎ እምበር፣ ንተረዲእና ኣይኮነን። ሕጂ ብዛዕባ ወተሃደራዊ ትምህርቲ ናይ ለይቲ ከመይ ኢልካ ትሃጅም ክነግረና ከሎ፣ ኣልህጁም ኣሌል፣ ኣልሓርባ መረከባ፣ ሕጂ ኣነ ስጋ ሕጂ ሓንጎይ ኣሎ። ከም እንታይ ባይ ከምዚ ኣብ ሰማያት ጌርካ ከተጽንዖ። እወ። ግን ወላ ከይተረዳእካስ ናይ ምሽምዳድ ተኽእሎ ኣለካ ማለት እዩ፣ ካብቲ መስርዕ ከይትወጽእ ክትብል። እወ፣ ናይ ግድን ኢኻ ክትሽምድዶ ትለይቲ፣ እወ። ከምኡ ነርና። ድሕሪኡ ግን ኣኪቦም ሽዕኡ ንፖለቲካዊ ትምህርቲ ንጋሽ ሰዱና። ኣብኡ ከዓ ፖለቲካዊ ትምህርቲ ንመሃር። ዝተባሃልናዮ ፖለቲካ ትምህርቲ መጀመርያ እቲ ማርክሲዝም እዩ ነይሩ፣ ብኩሉ ሸነኻቱ። ካልእ ከዓ እቲ ፕሮግራም ናይ ተጋድሎ ሓርነት ኤርትራ ብምሉእ ሃገራዊ ዲሞክራሲያዊ ፕሮግራም፣ ብዝያዳ ከዓ እቲ ማለት እቲ ሓድሽ ታሪክ ኤርትራ በቶም ዝነበሩ ከም ዑስማን ገብር ዝበሃል ነይሩ። I mean፣ ሶሪ፣ ሽም ተጋጊ። ነታ ትምህርቲ ዝመሃረና ነይሩ ዓቢ ሰብኣይ ኣብኡ ተሳተፈ እዩ። ኣብ ናይ ቀደመት ኣብቲ ኩነታት ናይ ፓርላማታት ናይ ገመን ዝተኻፈለ እዩ ነይሩ። ሕጂ ከምኣቶም ዝኣምሰሉ ከዓ ይነግሩኻ እቲ ሓቀኛ ታሪክ ኤርትራውነት። ግን ካብቲ ኩሉ ሽዕኡ ግን ምናልባት ምንቲ ንዓኻ ብኾነ ካልእ ክርዳእና፣ ተጋድሎ ሓርነት ኤርትራ ሽዕኡ እቲ መሪሕ እዩ ዝብል ነበረ። ዳርጋ ኣብቲ ጉባኤ፣ ቀዳማይ ሃገራዊ ጉባኤ ዝተዓወተ ናይ ጸጋም ዝንባለ እዩ ነይርዎ። ስለዚ ጸጋማዊ ተልእኹኡ ነጊርና፣ ኣብ መወዳእታ ከዓ ብዙሕ ሓቅታት እዩ ተነጊርና። ካብቲ ሓቅታት እንታይ እዩ? ኣብ ተጋድሎ ሓርነት ኤርትራ በቲ ዝነበረ ቅድሚ ሕጂ ዝነበረ ኣካይዳ ብዙሕ ጌጋታት ከም ተኻየደን፣ ሕጂ ከዓ በዚ ፕሮግራም ገርና ክንእርሞን ኣሪምናዮ ክንከይድ ስለ ዝኾንና፣ ነዚኣ ምሳና ክቃለስ ዝደሊ መርሓባ፣ ኣይከኣለን ዝብል ከዓ መገዲ ጻዕዳ እዩ ተባሂልና ኢና ተሳሊፍና። ስለዚ ሸጥ ኣቢልካ መዓንጣኻ ክትርኢ ኣለካ፣ ኣብ ቅድሜኻ እንታይ ኣሎ ፈሊጥካ ኢኻ ትምደብ። ሬድዮ ኤረና። ሕራይ፣ ከም ዝርዳእ እንደሎ እቲ ፖለቲካዊ ትምህርቲ በዓል ኣዜን ያሲን ተዋሃበ ማለት ድኸውን ደሎ? እዋ። ያ፣ ኣሃ፣ እዋ። ሕጂ እቲ ትምህርቲ መብዛሕትኡ ብእንግሊሽ እዩ ነይሩ። እዎ፣ ስለምንታይ እቶም መፂና ዝነበርና ናይ ምሁራት ኣፈት ስለ ዝነበርና፣ ትምህርቲ ስለ ዝነበርና መብዛሕትና። ስለዚ እቲ ማርክሲዝም፣ ፖለቲካል ኢኮኖሚ ብእንግሊሽ እዩ ነይሩ። ሂስቶሪካል ማቴሪያሊዝም፣ ዲያሌክቲካል ማቴሪያሊዝም፣ ወላ፣ እዋ፣ ብኡ እዩ ነይሩ። እዋ፣ ግን ከም ዝበልካ ነቶም መምሃራንኩም ገሊኦም ካብ ዓረብ ወፃኢ ድኽእሉ ይነበሩን። ገለ እውን ካብ ሱዳን ተሰለፉ ዓረብ ጥራይ ድኽእሉ ገለ ነይሩ። ከይትጋገ፣ ኣብታ ወተሃደራዊ ትምህርቲ ክመጽእ ከለና ኢለካ፣ ኣብታ ትምህርቲ ወተሃደራዊ ትምህርቲ እዚኣ እያ። ሕራይ፣ እታ ፖለቲካ ትምህርቲ ግን እዞም ዝብለካ ዘለኹ ሰባት እዮም። እዚኦም ብመሰረቶም ዓበይቲ ካድራት ናይ ተጋድሎ ሓርነት ኤርትራ እዮም። እዚ ኣዜን ያሲን ዝብለካ ዘለኹ ኣብ ሱዳን ወዲ ዓሊ ግድር እዩ። ኣብ ሱዳን ተማሂሩ ዝዓበየ ሓደ መስቲ ኮሚኒስት ፓርቲ ናይ ሱዳን ዝዓበየ ማርክሲስት እዩ። ሕራይ፣ ብቕዓት ናይቲ ማርክሲስት ትኽእለቱ። ስለዚ ንሳቶምሲ ብናይ ቋንቋ ጸገም ኢሎም ዘይኮነ ነቲ ፖለቲካል ትምህርቲ ብእንግሊሽ ክምህሩና ስለ ዝደለዩ ክቅበሎ ክእሉ እዮም ዝብል እምነት ዝነበረ እዮም ተቐቢልናዮ። ብኡ እዮም ምሂሮምና። በቲ ዴሞክራሲያውያን ይመስሉ፣ በቲ ልማዳውያን ተጋደልቲ ናይ ቀደም፣ ማለት በቲ ሽዑ እዋን ኣብ ሃገራት ዓረብን ካልእን ዝነበረ ጽልዋ ተበገሱ ተጋደልቲ እዮም። በቲ ሓደ ኸዓ ሓደ ሰብ ክጋደል ኢሉ ብሙሉእ ሙሉእ መጺኡ ከሎሲ፣ ተደሊኻ ክትከይድ ትኽእል ኢኻ፣ ተደሊኻ ኸዓ ክትጸንሕ ትኽእል ኢኻ፣ እዚኣ መስመርና ተደሊኻ ተቐበላ፣ ተደሊኻ ግደፋስ እንታይ ማለት እዩ? ማለት ቁሩብ ኖ፣ ኖ፣ እንታይ ይመስለካ፣ ሕጂ ኣብቲ ተጋድሎ ሓርነት ኤርትራ ብዙሕ ተረኽቦታት ተረኺቡ ነይሩ እዩ። ብጉዳይ ስርየት ኣዲስ ዝበሃል ጉዳያት ነይሩ እዩ። ስለዚ እታ እሶም ዝመረጽዋ እታ ሽዓ ንሕና ድሓር እቲ ውግእ ሕዚ ከዓ ኣካየድ ኣሎ እዩ ብወገን ሳሕል። ንሕና ንፈልጦ ኢና እዛ እምበር። ፈሊጥካ? ሕጂ እንታይ እዮም ዝብሉ ዘለዉ ንሳቶም? ብዛዕባ ጌጋታት ዘይተገብረ ጌጋታት ኣልዩ ኮይኑ ይኮና ንቃለስ ዘለና። ሕጂ ጌጋታት ነይሩ እዩ፣ ንዕኡ ንምእራም ኢና ንቃለስ ዘለና። ስለዚ እቲ ዝተገብረ ጌጋታት ግን ብጣዕሚ ከቢድ ጌጋታት ተኻየዱ እዩ። እዚ ከዓ ጌጋ ነይሩ። ንዕኡ ሕጂ እዚ እንዳኣረምና ኢና ንኸይድ ዘለና እዮም ዝብሉና ዘለዉ። ስለዚ ኣብ ቅድሜኻ እቲ ዝጽበየካ ዘሎ ዓበይቲ ብድሆታት ምዃኑ የርእዩኻ። ስለዚ ዕገብ ማለት እዩ። ዓጊብካ ተቓለስ እያ እታ ዘረባ እምበር፣ ኪድ ከም ድላይካ ግበር ማለት ኣይኮነትን። ስለምንታይ ካብኡ ዝከረኒ ብዙሓት እዮም ከይዶም ንህዝባዊ ግንባር። እዞም ኩሎም በዓል በረኸት ዓማ እባ ገለ ዓማ ዝበሃሉ ዝነበሩ ኣብ ተጋድሎ ሓርነት ኤርትራ ኣብ ተኣኻትሉ ኣብ ህዝባዊ ሓይልታት ካባና ዝኸዱ እዮም ብዙሓት እዮም ከይዶም። እወ፣ ግና እንታይ ይመስለካ፣ ኣብኡ ክንዛረብ ከለና ቁሩብ ብዛዕባ ስርየት ኣዲስ እሞ ገለ በለና። ኣጠፋፍኦም ብዙሕ ሰብ ኣብ ሕቶ ምልክት እዩ። ንጀብሃ እውን ካብቲ ሓደ ደይ ዲሞክራሲያዊት ውድብ ደብላ ወይ ናይ ብዕብለላ ናይ ደቂ መታሕት ምኽንያቶም ድበዝሑ ደቂ ከበሳን ምሁራትን ጠፊኦም ድበሃሉ ምኽንያት እውን ሓደ እዩ ኢለ ዝርድኣኒ እሞ፣ እስከ ብዛዕባ ስርየት ኣዲስ ንዓኻ ዘለካ ርድኢት እንታይ እዩ? እወ፣ ሕጂ ኣነ ኣይነበርኩን ዛንታ እዚ ሕራይ ቅድሜና እዩ ተፈጺሙ። ድሓር እቲ ዝብለካ ዝበሃል ኣዘራርባ ከምቲ ንስኻ ትብሎ ዘለኻ ቤሎ ቤሎ እዩ። ከምዚ ተባሂሉ፣ ከምዚ ተገይሩ እዩ። ሕራይ ነዚኣቶም ኣብኣ ዝነበሩ፣ ንዓኣቶም ደሊኻ ከም ጽቡቕ መጽናዕቲ ወይ ከዓ ክሊር ዝኾነ መጽናዕቲ ክርከብ ምእንቲ ነቶም ኣብ ሽዑ ዝነበሩ ሰባት ምሕታት ይቐልል። ንዓና ግን እቲ ተገብረ ጌጋ ከም ዝነበረ ጥራይ እዩ ዝግለጸልና ነይሩ። ብዙሕ ጌጋ ትግበር ነይሩ፣ ዘይምርዳእ ነይሩ ዝብል ኣምር እዩ ተዋሂብና። ሕጂ ኣነ ነዚኣ ኣትየ ነታ ስርየት ኣዲስ ብኩላ፣ ከም ዛንታ ዕላል ክትከውን እያ እምበር፣ ንሰማዕትና ዝኸውን ወይ ከዓ ንሪሰርች ዝኸውን ትሕዝቶታት ዘለዎ ወይ ከዓ ጭብጥታት ክቐርብ ኣይክእልን እየ። ጥራይ ተባሂሉኒ እየ ክደግም። ሕራይ፣ ሕራይ፣ ሕራይ። ተረዲእኒ ማለተይ፣ ከምቲ ትፈልጦ፣ እዚ ፍጻመታት እዚ ከሎ ከም ዝበልካ ቀዲሙ እዩ ነይሩ። ብዙሕ ጌጋታት እውን ክፍጸም ከም ዝኽእል ፍሉጥ እዩ። ሕጂ ኣብቲ ግዜ እቲ ተጋድሎ ሓርነት ኤርትራ ንባዕሉ ኣብ ክፍልታት ተመቓቐለ እዩ ነይሩ። ስለዚ እወ፣ ስለዚ ንዕኡታት ዝኣመሰለ ኩነታት ከጋጥም ትጽበዮ እውን ኢኻ ብገለ ሸነኹ። ክኸውን ኣይነበሮን ግን ክሳዕ ክንድኡ ከዓ ክትብል ኢኻ። ግን እቲ ብሓፈሽኡ ናብቲ ናታትኩም ድሕሪ እዚ ናይ ፖለቲካዊ ትምህርቲ ምውሳድኩም ናብተን ኣሃዱታት ተሳቲፍኩም፣ ዝዓበየ ውግእ ተሳተፍኩምሉ ከባቢ ኣበይ ነይሩ? ያ፣ ኣብ ወኪ ዝዓበየ ውግእ ተኻፈልኩ ወኪ ድባይ መጀመርያ 74። ቅድሚኡ ኣብ ናይ በዓል ክንዲ ትኽእል፣ በቲ ዝዓበየ ውግእ ተኻፈልኩ ወኪ ድባይ። እቲ ካልእ ግን ኣነ ኣብ ተሓጋዚ ፖለቲካል ኮሚሽነር ኮይነ ሰሪሐ ቅሩብ ኣብ ጋሽ። ድሕሪኡ ኣብ ማሕበር ሰራሕተኛታት ከም ኣብ ክፍሊ ምስራዓት ምስ ብጾት ወይ ከዓ ኣብ ትሕቲ መሪሕነት ናይ ኢብራሂም ገደም ብሓንሳብ ኮይና ከይድና። ድሕሪኡ ከዓ በይነይ ከዓ ከም ሰራዒ ኮይኑ ከዓ ከተማታትን ኣብ ኩሉ ከተማታትን ጉዕዞታት ይካየድ ነይረ፣ ብኩሉ ከተማታት። እዚ እቲ ዛንታ እዩ። ስለዚ እቲ ዛንታ ውሽጢ ናብ ውሽጢ ውሽጢ ነይሩ፣ ንውሽጢ ከተማታት ምእታው ስጋዕ ኣስመራ ኮነ ዋላ እተን ካልኦት ዓድታት በዓል ሓይሊ ግድር ዒላ ባይድ ከምኡ እውን ዝኾነ ስራሕኛ ኣሎ ዝበሃል ቦታታት እዩ ነይሩ። ስለዚ እቲ ዝኸበደ ውግእ ዘጋጠመና ድሕሪ ዒላ ባይድ ጸኒሕና ድሕሪ ከይድና ንከበሳ ሸዓን ሸዓን ከዓ ተውግእ ናይ ወኪ ዝበሃል ኣርኪበ ኣብኣ ተኻፊለ ዝዓበየ እዩ። ወኪ ድባ ድሕሪ እዚ ውግእ እዚ ከም ዓዲ ዳርጋ ኣይቆመትን ክንብላ ንኽእል ኢና። ማለት ብዙሕ ግፍዕን በደልን ድበጽሓ ግዜ እዩ ነይሩ መስለኒ። 75 እዩ ዝወ እወ። ማለት ብሰንክቲ ምእታውን ምውፃእን ናይቲ ምንቅስቃስ ናይ ተጋድሎ ሓንቲ ኤርትራ ዝነበረ እውን ዝበፅሓ ይመስል ነታ ዓዲ። ስለዚ እቲ ዝነበርኩሞ ውግእ ዝነበረ ክሳራታት ከመይ ትግምቶ ሽዑ ኣብቲ ግዜ እቲ? ዳርጋ ከቢድ ክሳራታት ኣይነበረን። እቲ ዳርጋ ዕዉት ካይና እያ። ክትሪኦ ከለካ እቲ ዝነበረ ዝመፀና ሓይሊ ብዙሕ እዩ። እቲ ናብኡ ዝነበረ ሓይልታት ተሪኢኻየን ግን ኣርባዕተ ዕሳባት ሓንቲ ሓይሊ፣ ዳርጋ እቲ ካልእ ከዓ እቲ ህዝቢ ብድሕሪኻ ኮይኑ እዩ ቃልሲ ካይድዎ። ነቲ ፀላኢ ጠጠው ኣቢልና ውዒልና ኣቢልና ካብኡ ከዓ ንሕና ኣብቲ ቅድሚ ዓዲ እቲ ሽሙ እዩ እቲ ዓዲ ትውግእ ኣብ ወክድባ ዝበሃል ዘሎ እምበር፣ ትሕኛና ድፍዓት ብዓዲ ሽማግሌ ገርመታት ኢና። ወክድባ ድፍዓ ኣይነበረ፣ ድፍዓታት ኣይነበረትን። ጥራይ ብኡ ስለ ዝሓልፉ ዝነበሩ ብኡ እዮም እሶም ነቲ ህዝቢ ተበሊፆምሉ እምበር ኣብ ድፋዕ ወክድባ ኣይኮናን ነርና ካብ መጀመርያ ዋጋ ከለና። እሞ ስለዚ እቲ ክሳራ ግን እወ፣ ደሓን ሕራይ፣ እቲ ክሳራ ኣይነበረን ብዙሕ ኢና ንብል ኣለና። ከም ተጋደልቲ ኣባና ኣብ ተጋደልቲ ብዙሕ ክሳራ ኣይነበረናን ማለት እዩ። ኣብ ህዝቢ ደኣ ጥራይ እኮ ከቢድ እዩ ስለ እሱ መዓት መፅሓፍ ተፃሒፉ ኣሎ ብዛዕባኡ ክረአ ክከኣል እዩ። እወ እምበኣር ንስኻትኩም ኣብ ፖለቲካዊ ትምህርቲ ብዛዕባ ማርክሳዊ ስነ ሓሳብ ናይ ቁጠባ ወይ ከዓ ክልስ ሓሳብ ናይ ቁጠባ እውን ከይተረፈ ተምሃርኩምሉ እዩ ነይሩ። ካብኡ ካብ በቲ ሓሳብ ትፅልዋት ኢኹም ነይርኩም። እዚ ድማ ከም ባህርያዊ ድማ ሓደ ማርክሳዊ ተሓሳስባ ዘለዎ ዝተፈላለያ ማሕበራት ናይ ሰራሕተኛታት፣ ናይ ማለት ሸቃሎ፣ ናይ ሓረስቶት፣ ከምኡውን ናይ ደቂ ኣንስትዮ ከምኡ ዳ መሰሉ ናይቶም ውፁዓት ኢሉ ዳሓስቦም ምድርጃዋት ወይ ከዓ ምውዳብ የካይድ ነይሩ እዩ። ስለዚ ጀብሃ ኣብቲ ግዜ እቲ ሓደ ሰልፊ ነይርዎ፣ ሰልፊ ዕዮ ይመስለኒ፣ ውሽጣዊ ሰልፉ ናቱ ማለት እየ። ስለዚ እታ ንስኻትኩም ዝጀመርኩም ኣባል ንስኻ ኮይንካ ትጉስጉሱላ ዝነበርኩም ኣባል ማሕበር ሰራሕተኛታትን እታ ሰልፊ ዕዮን ዝነበረን ዝምድናታትን ፍልልያት እንታይ ነይሩ? እዎ፣ እሱ እኮ እቲ ሕጂ እቲ ሰልፊ ዕዮ ኣብ ምስጢራዊ እዩ ነይሩ። ስጋዕ እዚ ኣነ ድሕሪ ክሳተፎ ከላስ ምስጢራዊ ነይሩ። ግን እንታይ ትርእዩ ነይሩ መስለካ? እቶም ዝረኣዩ ዝነበሩ ካድራት ዳርጋ እቶም ዓበይቲ ካድራት ዝበሃሉ ሽዕኡ ናይ ፀጋም ዝንባሌ ዝነበሮም እዩ። ስለዚ ካብኡ ክትግምት ትኽእል ኢኻ ብገለ ሰልፍታት ዝካየዱ ከም ዘለዉ። ኣራይ ግን ንዓና እቲ ሽዑ እቲ 70ታት 73 ክዛረበካ ከለኹ ማለት እዩ። ስጋዕ ከምቲ ዝረኣየና ኣይነበረን። ግን ክትዓት ይካየድ ነይሩ። ንኣብነት ኣነ ምስቶም ምሳይ ዝኸይድ ዝነበረ መራሒ ኮይኑ ዝካየድ ዝነበረ ኢብራሂም ገደም እቲ ንካትዖ ዝነበርና ክትዓት ኮይኑ ብዛዕባ ሰውራ ብደይ ሰውራዊ መሪሕ ከመይ ገይሩ ክኸይድ እዩ ነይሩ እቲ ክትዓት። ስለዚ ገለ ኣንፈታት ኣብ 73 ኣነስ ነርኒ ሪኤ ኣነ ኣንፈት ሲ ረኺበ ነሪኤ። እወ፣ እንታይ ኢና ንብል ዘለና? ሓደ ዝኾነ ሰውራ ወይ ከዓ ምንቅስቃስ ዝካየድ ሲ ናይ ግድን ሚስጥራዊ ሰልፊ ክህልዎ ከም ዘለዎስ ሓደ ካብቲ ፖለቲካዊ ትምህርቲ ወይ ከዓ ስነ ሓሳብ ናይ ማርክሲዝም እዩ። እዋ፣ ዝኾነ ሰውራ ብሰውራዊ መሪሕ ክካየድ ኣለዎ። ሰውራዊ ሰልፊ ክህልዎ ኣለዎ። ምስጢር ናይ ግድን ኣይኮነን። ሰውራዊ ሰልፊ ሓደ ዲሞክራሲ ኣይኮነ፣ ኣብ ውሽጢ ዲሞክራሲያ ዘለዎ ሰልፊ ክህሉ ኣለዎ። እቶም እዋ፣ እሱ እቲ ነቲ ሰውራ መሪሕ ክህልዎ ኣለዎ ማለት እዩ። ቫንጋርድ ናይቲ ሰውራ እሱ እዩ ሰውራዊ መሪሕነት። ኣብቲ ግዜ እቲ ነቶም መራሕትኹም ዝነበሩ ኣብኦም ዕጋበት ኣይነበረኩምን ንስኻትኩም። ስለዚ ድማ እቶም ዝበዝሓኹም ማለት እዩ ኣብቲ እዋን ተሰለፍኩም። ስለዚ ድማ ነቲ ምንቅስቃስ ብኻልእ መልክዕ ማለት ክትቅይርዎ ትደልዩ ነይርኩም እዩ ዝበሃል እሞ እዚ ከዓ ናብቲ ዳሕረዋይ ምንቅስቃስ ናሃትኩም ኣብፂሕኩም። ሕጂ እቲ ምንቲ እቲ ዛንታ ክተሃሰር ኢለ እየ ነቲ ዕሃድ ዝነገረካ ዘለኹ ትርኢ ኮይኑ እምበር፣ ሓራይ ኣብቲ ሰውራ ምስ መጻኻ፣ ኣብቲ ውሽጢ እቲ ሰውራ ምስ ኣተኻ፣ እቲ ዘጋጥመካ በብዓይነቱ እዩ። ከምቶም ምስ ከባቢኻ ዘለዉ እዩ። ንኣብነት እቶም ምሳኻ ዘለዉ እንተ ደኣ ቁሩብ ኣንፈት ዘለዎም ወይ ኣብ ብቕዓት ናይ ቃልሲ ክኢላታት ኮይኖም ንኾም ኢኻ፣ ንዕኦም ኢኻ ትመስል። ኣብቲ ካልእ ዝነበረ እንተኮይኑ ግን ብዙሕ ጸገማት እዩ ዝጓትዎም። ካብቶም ምሳና ዝተሰለፉ ብዙሓት ጸገም ዘሎ ተጓኒፍዎም፣ ገሊኦም ብሕማም ተሰዊኦም ሽዑን ሽዑን፣ ገሊኦም ከማን ኢዶም ጸላ ዝሃቡ ነይሮም። ስለምንታይ? እቲ ተማሂርካዮ ዝኸድካን እቲ ቅድሜኻ ዝጸንሓካን ነንበይኑ እዩ ነይሩ። እተን ሓይልታት ኣብኡ ዝጸንሑኻ ሰባት እንታይ ዓይነት ሰባት እዮም? ግደ ነይርዎ። ስለዚ ብዙሕ ሲ ከምዚ ንዓይ ተጓነፈኒ ዕድል ኮይኑ ንኻልኦት ከምኡ ይነበረኒ። ካልኦት ብጣዕሚ ከቢድ ጸቢብ ጸገማት ነይሩ። ስለዚ ኣነ ነቲ መንገድታት ዝኸዶ ስለ ዝነበርኩ ይረኽቦም ነይረ እቲ ጸገማቶም። ይርዳእኒ ዶ ማለት እቲ ብዙሕ ጸገማት ከም ዘሎን ምዕራይ ከም ዘድልዮን ቃልሲ ከም ዘድልዮን እቲ ናይ ግድን ሽዑ እዩ ይበርሃካ እዩ ምስቲ በቲ ኣብቲ ዙረትን ኣብቲ ጉዕዞን ትሪኦ ኢኻ። ስለዚ ናይ ግድን እዩ ገለ ነገር ክግበር ከም ዘሎ እሱ ትሓስብ እወ። ሬድዮ ኤረና። ሕራይ እሞ ናብቲ ማለት ብቐንዱ ናብታ ኣርእስቲ ናይ ፋሉል ንምጻእ። ፋሉል፣ ምንቅስቓስ ፋሉል ክበሃል ከሎስ እንታይ ማለት እዩ? ምስቲ ኣብ ተጋድሎ ሓርነት ኤርትራ ፋሉል፣ ኣብ ህዝባዊ ሓይልታት ከኣ ድሕሪኡ እውን ቀጺሉ ናብ ህዝባዊ ግንባር እውን እዚ ናይ የሚንን ናይ መንካዕን ምንቅስቓስ ከኣ ዝብል ነይሩ። እንታይ እዩ ደመሳስሎ ንሓድሕዱ? እንታይ እዩ ድፈላልዮ? ኦኬ፣ ኣነ በዛ ወገን ናይ ብዛዕባ ነዚ ናይ ፋሉልነት ክዛረብ ሓደ ነገር ኣሎ። እቲ ህዝቢ፣ እቲ ወድዕነት በሲሉ ነቲ ሰውራ ብዙሕ እንታይ በሃል ተጋደልቲ መጺኦም። ብፍላይ ደቂ ከበሳ ከዓ ኩሉ ድሕሪ እቲ 70ታት ኣጸቢቑ እዩ እንታይ በሃል ሃገራውነቱ ለዓዒሉ ንሰውራ ተሰሊፉ። ሕጂ ኣብ ተጋድሎ ሓርነት ኤርትራ ብፍላይ ድሕሪ እቲ ናይ 75 ኣንጻላሊቑ እዩ ብዙሕ እዩ መጺኡ። ስለዚ እቶም ኣብቲ ሰውራ ዝጸንሑ ብፍላይ ከኣ ኣብቲ ናይ ቀደም ተጋደልቲ ዝጸንሑ ድዮም ናይ ቀደም ኣተሓሳስባት ዝነበሮም ነቲ ሓድሽ ሓይልታት ክቕበሉ ኣይክእሉን እዮም። ለውጢ ኣይደልዩን እዮም። ስለምንታይ ንጉበጥ ኣለና፣ ንውረስ ኣለና ዝብል ዓይነት ኣለዎም። በቲ ብኩሉ ዓይነት ሸነኻቱ ብፖለቲካ ድዩ ብሃይማኖታዊ መልክዕ ድዩ ብኩሉ እዮም ዝርእይዎ ነሮም። ስለዚ ብዙሕ ጸገም ረክብ ነሩ እቲ ተጋዳላይ። ስለዚ ናይ ግድን ኮይኑ ናይ ምዕራይ ስጉምታት ክወስድ ንንሕዱ ክሰራራዕ ጀሚሩ። መብዛሕትኡ ብፍላይ ጽሑፋት ናይ ምስ ታሕቲ ማለት እዩ፣ እንታይ ክኸውን ከም ዘለዎ ብዙሕ ምስጢራዊ መጽሑፋት ኣንቢብካ ሕልፍ ዝበሃል እዩ ዝካየድ ነሩ። ብፍላይ ሕጂ እንታይ ኣበይ ኮይነ ዝዛረበካ ዘለኹ ድሕሪ ካልኣይ ሃገራዊ ጉባኤ ዝገልጸልካ ዘለኹ። እቲ ናይ ፋሉል ተርእዮ ድሕሪ ካልኣይ ሃገራዊ ጉባኤ ተጋድሎ ሓርነት ኤርትራ ምስ ገበረት እያ። ኣብ ካልኣይ ሃገራዊ ጉባኤ ተጋድሎ ሓርነት ኤርትራ ሓደ ዓብዪ ጸገም ተረኺቡ እዩ። ቅድም ቀዳድም እቲ ክልቲኡ መሪሕነት እቶም ኣቦ ወንበርን ምክትል ኣቦ ወንበርን ረጊሾሞም እዮም። እቲ ዝኸፍአ ግን እንታይ እዩ ተገይሩ? ነተይ መፂኡ ዘሎ ሓይሊ ስእሊ ወሲዶም ነቲ ይውክሎ እዮም ዝብሎ ኣካል እዮም ኣልጊሾሞ። ስለዚ እቲ ኩሉ ድሕሪኡ ዝተሰለፈ ህዝቢ በታ ተጋድሎ ሓርነት ኤርትራ ዝነበረት መሪሕነት ዕጉብ ኣይነበረን። እወ። ዘይምዕጋቡ ቀንዲ ቀንዲ ከዓ እቲ ኩሉ ቃልሲ ተኻይዱ ውግእ ሕድሕድ ጠጠው ተባሂሉ ኣብቲ ጉባኤ እውን ተወሲኑ ካልኣዊ ግርጭት ብዘተ ክፍታሕ ኣለዎ እዩ ተወሲኑ። ብኡ ከም መትከል ኣቲና ኣሚና ኢና ሒዝና መፂና። ስለዚ ምስ ወፃ ካብቲ ደገ ከዓ እቲ ዝካየድ ዝነበረ ስርዓት ከዓ ብዙሕ ድሕር ዝበለ ስርዓት ዝካየድ ነሩ። ኣብቲ ውሽጢ እታ ሓይልታት ብዙሕ ናይ ምምሕዳራዊ ፀገማት ይጓነፎም ነሩ። ስለዚ ነዚ ንምዕራይ እቲ ቃልሳት ይኸይድ ነሩ። ስለዚ እቲ ሰራዊት ዳርጋ እዚ ትብሎ ዘለካ ሽም ጥራይ ዘይኮነ ኣብቲ መጀመርያ ጀምዓ ሕቶ ርእይቶ ተባሂሎም እዮም ዝኽሰሱ ነሩ ወይ ከዓ ንክሰስ ነበር ማለት እዩ። ድሕሪኡ በብዓይነቱ ስም ይወሃብ። መወዳእትኡ እቲ ሕቶታት በርቲዑ ብዙሕ ፀገማት ከዓ ተጓኒፎም ነሩ። ንኣብነት ኣብታ ናይ ስዒድ ሳልሕ ኢልካ ዝነበራ በጠለኒ 261 እየን፣ 264 እየን ዝብላ እዚኣ ኣብኣ ንገዛእ ርእሱ ዝጠፍኡ ሰባት ነርዎም። ስለዚ ሕቶታት ነርዎም። ኣብ 149 ብፍላይ እሳ ባርካ ስለ ዝነበረት ስትራቴጂካሊ ንዓብደላ እድሪስ ቦትኡ እዩ ተታሒዝዎ። ደቂ ከበሳ እዮም ኮፍ ኢሎም ሒዞሞ ዘለዉ። ስለዚ እዚ ኣይድለይ ነበረን። ጥራይ ብዝኾነ ገለ ክፈጥሩ ደልዩ ነሮም። ስለዚ ናይ ግድን እዩ እቲ ሕቶታቶም ነቲ ዝጓነፎም ዝነበረ ምምሕዳራዊ ሕቶታት እዩ በብዓይነቱ ሕቶታት ብዙሕ ካልእ ፀገማት ዝጓነፍ ዝነበረ ንዕኡ ንምቅዋም ተበጊሱ እቲ ይበሃል። ኣብዚ ግን ኣብዚ ክብለካ ዝደሊ ግን እቲ ቁሩብ ኣንፈት ዝነበሮ ካብ ኣዲስ ኣበባ ዩኒቨርሲቲ ድዩ ካብ ኣስመራ ዩኒቨርሲቲ ድዩ ካብ ብዙሕ ገመ ዝመፅእ ዝነበረ ኣካላት ግን ገለ ፍታሓት ይደሊ ነሩ። ንኣብነት ማማጉ ማጉ ማርክሳዊ ስርክልስ ይግበር ነሩ። ማርክሳዊ ስታዲ ስርክልስ ኣብቲ ውሽጢ ከባቢኦም ድሕሪኡ ከዓ እታ ጀብሃ ፀቢቓ ናብቲ የማናይ ገፃ ምስ ከደት ብሰምታይ ኣብቲ ካልኣይ ሃገራዊ ጉባኤ ዳርጋ እቶም ፀጋም ኢና ዝበልናዮም ምስ የማን ተሰማሚዖም እዮም ስልጣን ሒዞሞ። እሱ ከዓ ዓብድላ እድሪስ እዩ ዶሚኔት ገይርዎ። ዓብድላ እድሪስ ከዓ ነታ ሜዳ ኣይትፅርኒ ዝብል ነሩ። ግጭት ክፈትሕ ኣይክእልን ጥራይ ብወተሃደራዊ ትምክሕቲ እዩ ዝኸይድ ነሩ። ስለዚ እዝን ከምዚ ምስ ረኣና ዳርጋ ማማጉ ዳርጋ ሓውሲ መተካእታ ኤልፒ ኢና ክንሰርሕ ሓሲብና ነርና። ማማጉ ተተኺልና። ምናልባት እወ ንሰማዕቲ ንፁር ክኾነሎም ማጉ ክንብል ከለና ማርክሳዊ ጉጅለ ኢና ንብል ዘለና። ማማጉ ክንብል ከለና ድማ ማእከላዊ ማርክሳዊ ጉጅለ ድብል ዘሎ እዩ። እዚ ከዓ እንታይ ኣብ መንጎ ክልቲኦም ዘሎ እቲ ሓደ ሕሉፍ ፀጋም ክኸውን ከሎ እቲ ሓደ ከዓ ናብ ማእከል ዝቐረበ ኢና ንብል ዘለና። ኖ ኖ ኖ፣ እንታይ ክብልካ ዘለስ እቲ ዝበልካ እቲ ሕቶ ማርክሳዊ ሲርክልስ ነረን፣ ራይት? እተን ማርክስ ሲርክልስ እየን ብወከልተን ገረን ማርክሳዊ ማእከላዊ ጉጅለ ኣቑመን። ኣጋጣሚ ኮይኑ ከማን እቲ ዕድል ተጠቐምናሉ መርዓ ኣቦ ወንበርና ሕሩይ ተድላ በርሀ ነሩ፣ ኣብኡ ኢና ብኡ ኢና እቲ መርዓ መሲልና ኢና መፂና ክንሜዳ ኣብ ከሰላ ኢና ኣቑምና እቲ ማማጉ። እዚ ግን እንታይ እዩ ዝብለካ፣ እዚ ክብለካ ከለኹ ግን እቲ ፋሉል ዲና ነርና የብልና ክብል ዘለካ ኣይነበርናን። ጥራይ እቲ ሕቶታት እዩ ነሩ። ቀንዲ ቀንዲ ግን እቲ ዝያዳ ናህሪ ዘግብር ዝነበረ ተጋሩ ሓንቲ ኤርትራ ነቲ ዝቆመቶ ውዕላት ናይ ስምረት፣ ናይ ስምረት ሽማግለ ቂማ ከተብቅዕ በብዓይነቱ መንገድታት ትኸይድ ነራ። ኣብ ቤይሩት ተኸይዱ ስምምዕ ምስ ዓብደል ምስ ዑስማን ሳልሕ ሰቤ፣ ድሕሪኡ ኣብ ካርቱም ተገይሩ እታ ሽማግለ ምእንቲ ኣይነበረትን። እቲ ተወፀ ውሳኔ ከዓ ንገዛእ ርእሱ ናብ ሰራዊት ምስ ቀረበ ወላ ሓንቲ እቲ ሓሳብ ስታንስ ኣይነበሮን። ጥራይ ናይ እንተታት እዩ። እንተሰሚሮም ምስኦም ንሰምር፣ እንተ ደይሰሚሮም ምስኦም ንሰምር ተዘይኮይኑ፣ እንተ ተዘይኮይኑ ጭቡጥ ናይ ስምረት እማመ ወይ ውሳኔ ኣይተወሰነን። ስለዚ እዚ ንገዛእ ርእሱ ኣብቲ ውሽጢ ሰራዊት ብፍላይ ኣብ ከበሳታት ዓቢ ናህሪ ገይሩ። ኣራይ ብዙሕ ከዓ ክትዓትን ፀገማትን ተኻይዱ። ኣብ ገሊኡ ብዘተ ተፈቲሑ፣ ኣብ ገሊኡ ከዓ ብምትፍናን እዩ ተፈቲሑ። ስለዚ እዚ ናይዚ ክንድዚ ውፅኢታት እዩ እቲ ፋሉል ዝበሃል ዝረአ ዘሎ። ሕጂ በቲ ዘይብቕዓት ናይታ መሪሕነት ዝረአ ዝነበረ ፀገም እዩ ነቲ ሰራዊት ናብ ናይ ካብ ስርዒቱ ከተውፅኦ ትግደድ ነራ። ድሓር እንድሕር ፀገም ተረኺቡ ከዓ ነታ ኣብ ውሽጢ እቲ ኣቃውማ፣ እቲ ኤርትራዊ ኣቃውማ ንዑ ጥቀምሉ። ስለዚ እቲ ዝርከብ ተርእዮታት ሓንሳብ ናብ ሃይማኖታዊ መልክዕ ሕዝ ሽዑ ሰራዊት ከዓ ብከምዚ ካብ ንፈላለዩ ኢሉ ከዓ ገለ ሕግታት ይገብር። ከምዚ እዩ ነርቲ ኩነታት። ስለዚ ካብዚ ተጠርየ እዩ እዚ ሕጂ ፋሉል ዝብልዎ ዘለዉ። ከምዚ ኣብ ሓደ ፅሑፍ እንታይ ይብል መስለካ? ወሓዚ ሓድሽ ሓይልን ስግኣት ዓብደላ እድሪስን ኢሉ ካብ 1973 ክሳብ 75 ኣብ ዝነበረ መድረኽ ተጋድሎ ሓንቲ ኤርትራ ብሓደስቲ ተጋደልቲ እናተዓብለለ እዩ መፂኡ። እዞም ተጋደልቲ እዚኣቶም ብሓያል ሃገራዊ ስምዒት ንናጽነት ክቃለሱ ዝመፁ፣ ኣብ ዝኾነ ድሑር ፖለቲካ ዘይተመራስሑ ንጹሃት መንእሰያት እዮም። ብዘይካ መስዋእቲ ከፊልካ ናጽነት ኤርትራ ምምጻእ ድማ ካልእ ድጉል ተጻባኢ ዕላማን ድርኺትን ኣይነበሮምን። ይኹን እምበር እዚ ምዕባለታት እዚ ንዓብደላ እድሪስ ኣይተበርሆን። ካብቲ ድሑርን ወገናውን ኣጠማምትኡ ዝብገስ ነዞም ሓደስቲ ተጋደልቲ ፍጹም ኣይፈትዎምን። ብዓይኒ ጽልእን ስግኣትን እዩ ጠሚትዎም። ከም ንኣሽቱ ኣሕዋቱ ከም ወገኑን ጸጉዑን ኣይረኣዮምን። ምኽንያቱ እዞም ሓደስቲ ተጋደልቲ መብዛሕትኦም ተምሃሮ እዮም። ብዙሓት ካብኣቶም ድማ ደቂ ከበሳ ኢሉ። ሕጂ ዓብደላ እድሪስ ማለት ስለምንታይ ክንድኡ ሓያል ኮይኑ፣ ስለምንታይ ከዓኒ ኣብ ልዕሊ እቶም ካልኦት በዚ ዝብሎ ዘሎ ድወስድ? እዚ ናትካ ዝነበርካሉ ግዜ እዩ ነይሩ። እዚኣ ከዓ እታ ተቐራረበት ሓቂ ትመስል ኮለል ከይበልና ከለና። ብሓቂ ጽቡቅ ኣለካ። እዚኣ እታ ሓቀኛ ኣገላልጻ እያ። ጽቡቅ እዩ ገሊጽዋ ዘሎ። ሕጂ ዓብደላ እድሪስ ክብል ከሎ እንታይ ማለት እዩ? ኣብታ ውሽጢ ሌበር ፓርቲን እቲ ኣብቲ እቶም ገዳይም ጀብሃታት ማለት እዩ። ዓብደላ እድሪስ ንበይኑ ክትውሰድ የብሉ። ስለምንታይ? ንዕኡ ዝስዕብዎ ነርዎም። ስለዚ እታ ሕቶኻ ግን መን እዩ ዓብደላ እድሪስ? ስለምንታይ ዓብደላ እድሪስ እዩ እታ ሕቶ? ኣይ፣ እወ። ስለዚ ዓብደላ እድሪስ ብድሕሪኡ ንሃገራት ዓረብ ኣለዋ። ባክ ድዩ ብሃገራት ዓረብ? ኣይ፣ ብኻልእ ኣዘራርባ ከዓ እቶም ናይ ቀደም ተጋደልትን እቲ ዘሎ ናይ እቲ ጀብሃ ዘላቶ ቤዝ ከዓ፣ እቲ በን ዓምራዊ ቤዝ ከዓ ከም መራሒ እዩ ገይሩ ዝቕበሎ ነይሩ። ስለዚ እዚ እቲ ዝበለጸሉ ነይሩ። ድሓር እታ ዘረባ ዝጥቀመላ ከዓ ንሱ ኣብቲ ሕብረተሰቡ እታ ዝብላ እዩ። ጀብሃ ናህና እያ፣ ክወስድዋ መፁ ኣለዉ እዩ ዝብል እቲ ድሕር ኣብ ፕሮፓጋንዳ ከዓ ቀርብ ነይሩ። ስለዚ ዳርጋ እታ ዝበልካዮ መግለፂ ኣነ ይሰማማዓላ እየ፣ ፅቡቅ ኣሎ እቲ ገላፃይ። ካብኡ ብሰሪ እሱ እዩ ከዓ እቲ ፍታሕ ደልዩ ለውጢ ክዕረ ኣለዎ ዝብል ነይሩ። ካብ ኩሉ ክገርመካ፣ ኣነ ብክልተ ተረኽቦ ናይ ዓብደላ እድሪስ ናይ ግድን ፅልኢ ከም ዘሎ ድዩ ዋላ እንታይ እዩ ደልዩ ኣይርዳእንን። ንሕና ኣጋጣሚ ኮይኑ ኣብ ከባቢ ዒላ ገርዒድ ኮማንዶስ ነሮም፣ ምስኦም ኮይና ነርና ነቲ ድፍእ ምስ ጸላኢ ንገጥም። ስለዚ ኣነ ኣጋጣሚ ምስኦም ነሮም ምስ ኮማንዶስ። ሕጂ እዚኦም ኮማንዶስ ብብቕዓቶም ንገሊኦምን ላዕሊ ስለ ዝነበሩ እቲ ናይ ኢትዮጵያ ሓይሊ ካብ ዒላ ገርዒድ ምውጻእ ክኢሎሞ። ምውጻእ ምስ ካልኦት፣ ምስ መዓት ሰራዊት ናይ ደርጊ ማለት እዩ። ስለዚ ኣብኡ ነርና፣ ኣብኡ ኮይና እቲ ናብራ ንካይዶ። ድሓር ዓብደላ እድሪስ መጺኡ ክትወርዱ ኣለኩም ኢልዎም። እምባ፣ ናበይ ክወርዱ ደኣ፣ እዚ ድፋዕ እዚ ከመን ክሕዞ ኢለ እየ ኣነ ሽዑ ነረ ብኣካል እየ ዝብለካ ዘለኹ እዚኣ። ስለዚ ስለምንታይ እዚኦም ክወርዱ? ነይ ክዕለሙሎም ክኸዱ፣ ተዓሊሞም ንምንታይ ክወርዱ? ነይ ክወርዱሎም ናይ ግድን ኢሉኒ። እሞ እዚ ድፋዕ እዚ ደኣ መን ክሕዞ? ናይ ዑስማን ሳልሕ ጠለምቲ መጻላ እታ ክትሕልዋ ኢሉኒ። ሕራይ እምበኣር ይወርዱ ኣለዉ፣ ካላስ ውረዱ፣ እንዳትካ ትእዛዝካ ስለ ዝኾነ ኢለ ከይደ። ሽዑ ኣነ ምስ እንታይ ይበሃል፣ ዓንሰባ ላዕላይ ከይድና፣ ቁሩብ ኪድ ካይበልና ዳርጋ ዝርእይዎ እቲ ኩነታት ብሰኒ ጸላኢ መጺኡ ነታ ነበረት በጠለኒ ደፊኡ ሓድሽ ዓዲ እንዲድዋ። ሕጂ እንታይ እዩ ዝገብር ዘሎ ኢኻ ትብል እሞ፣ ከምቲ ንስኻ ትብሎ ዘለኻ እቲ ወዲ ዝጸሓፎ ከኣ ልክዕ ነቶም ኮማንዶስ ነቶም ተዓለሙ ዕሉማት ክዕልሙልካ እዩ ዝግብኦም ወይ ከኣ ክትቀበሎም ኢኻ ዝግብኣካ ነይሩ። ወሲድዎም ኣብ ርብዳ ነዊሕ ዓመታት ኣብኡ ኣብ ነዊሕ ኣዋርሕ ተጸቢዮም ነይሮም። ግን ድሓር ብጅግንነት ወዲኦሞ ከምቲ ከይካ ንፈልጥ እቶም ኮማንዶስ ከኣ። ኣብዚ ከባቢ እዚ ነዚ ኩነታት እዚ ምስ ዓብደላ ኢድሪስ ዝነበረ ማለት ሕሩይ ተድላ ኣብቲ ኩነታት ምስ ዓብደላ ኢድሪስ እውን ዘይምርድዳእ ስለ ዝነበሮ በቲ ሓደ ሸነኽ ነዚ ናታትኩም ናይ ፋሉል ምንቅስቓስ ብድሕሪት ከም ዝበልካዮ ካብ ሱዳን ንሱ እዩ መስሪትዎ ድብል ኣዘራርባ ኣሎ። እንታይ ርእይቶኻ? ነይ፣ ሕጂ እቲ ዘረባ ናይ እንታይ ይበሃል ኣይኮነን። ድሕሪ ካልኣይ ሃገራዊ ጉባኤ ሕሩይ ንሳቶም ደጊኦም ፈቲኖም። ሕራይ ድሕሪኡ እቲ ዝኸይድ ዝነበረ ምዕባለ ሕሩይ ኣይነበሮን። ሕሩይ ጀብሃ ትጠፍእ ኣላ ኢሎሞ እዮም ጸዊዑ ኣምጺኦሞ። ሽዑ ክፈትሕ ተቐረበ ከኣ ዓብደላ እድሪስ ኣይትፈትሖን ኢኻ ኢልዎ። ኣብ መጽሓፍ ሕሩይ ተድላ ክትግንጽሎ ክትሪኦ ትኽእል ኢኻ። ሕራይ እታ ፓርቲ ተኣኪባ መጀመርያ ኣኼባኣ ኣብ እንዳ ኣብርሃም መትዓዚ ይመስለኒ፣ ድሕሪኡ ከኣ ኣብ ገለ ገዛውቲ ኣኼባ ገራ ክፍታሕ ኣለዎ ተባሂሉ። እሞ ክፈትሖሲ ምናልባት ዘይምርዳእ ከይህሉ ክንከይድ ክንፈትሕ ተባሂሉ። ዓብደላ ሕሩይ ፈቲሕዎ ክበሃል ተዘክኣለ ኣይትኸይድን ኢኻ ኢሉ። ኢብራሂም ኣሕመድ ዓሊ መጽሓፉ ጽሒፍዎ ኣሎ። እንድሕር ዝፍታሕ ኮይኑ ክፈትሖ ኣለዎ እምበር ክሬዲት ወሃብቲ ኮይኑ ከዓ ይወሃቦ ኢሉ። ግን እቶም ኣብኡ ዝነበሩ ኩላታ ማጆሪቲ ነታ ናይ ዓብደላ ደጊፋ። ስለዚ ከም ካልእ ፍታሕ ደልዮም ግን እቶም ፍታሕ ካልኦት ክዝለኣኽዎም ኣብ መንገዲ እዮም ተመሊሶም ኣይከዱን ይቀጽርዎን። ስለዚ እቲ ናይ ሕሩይ ምምስራት ኣብታ ናይ ማማጉ ነሩ እወ። ግን ናይ ጽልኢ ዓብደላ እድሪስ ጥራይ ኢሉ ኣይኮነን። እታ ፓርቲ ትኸይድ እያ ነራ ናብ የማና ገጻ ትእለ እያ ነራ። ካብቲ ዲሞክራሲያዊ ኣተሓሳስባን እቲ ሃገራውነታን ኣብ ሓደ ጉጅላዊ ኣካል እያ ትኸይድ ነራ። ኣብ ናይ ዕብለላ ዓብደላ እድሪስ እያ ትኣቱ ነራ። ስለዚ ካድራት ዓብደላ እድሪስን ዓብደላ እድሪስን እዮም ነቲ ጉያ ዘጉህሮ ነሮም። ነቲ ዝነበረ ሕቶታት ክንዲ ከም ሕቶ ሪኦም እቶም የሕዋቶም ከማን የሕዋቶም ደቂ ከበሳ ከማን ገዛ ርሶም ነቲ ዝነበረ ምንቅስቃስ ክንዲ ብቅኑዕ ዝርእይዎ እንታይ ይብሎ ነሮም፣ እዚኦም እኮ ኣካላውያን ኣባላት ተጋላሓት ኤርትራ እዮም ተባሂልና ኢና ዝበሃልና ነሩ። ስለምንታይ ጌጋ ምዃኑ ክእረም ከም ዘለዎ ዝኾነ ፍታሕ ክትደሊ ኢልካ እንድሕር ተኻቲዕካዮም ከማን ዘይወሃብ ሽምካ እዩ ዝወሃቡካ። ስለዚ ከም ዝበልካዮ ናይ ምስያም ፋሉል ኢልካ ጥራይ ሰይምካ ጥራይ ድሓር መወዳእትኡ ምኽንያት ደልዮም ክሃርምዎ፣ ብፍላይ ከኣ ነቲ 149 ብኣ ጀሚሩ ስለምንታይ ካብ ባርካ ኣብ ትሕቲ ቁጽጽሩ ከእቱ እዚ ዓብደላ እድሪስ። እቲ ፋሉል ድብል ሽምሲ ከም ዝበልኩኻ መን ይውፅእዎ ብጥቕልል ዝበለ? ምክንያቱም እዚ ንሪኦ ዘለና እንታይ መስለካ፣ እቲ ጉባኤታት ክካየድ ኣብ ዝተቐራረበሉ እዋን እቲ ሌበር ፓርቲ ወይ ከዓ እቲ ሰልፊ ዕዮ ዝነበረ ናይ ውሽጢ ናይ ጀብሃ ንሱ ካብቲ ቀንዲ ተመስረተሉ ስነ ሓሳብ ወይ ከዓ ፕሮግራሙ ከም ደንሰሓበ፣ ከምኡ ከዓ እቲ ሕቶታት ናይ ቋንቋታት ትግርኛን ዓረብን ከም ወግዓዊ ቋንቋታት ዘይኮነ ክርድእዎ ጀሚሮም። ዓረባዊ ዝበሃል ኣተሓሳስባ ብሰልፊ በዓዝ ዳኣመሰሉ ናይ ዓረብ ብኦም ክዝወር ብቐጥታ ከም ዝጀመረን፣ ከምኡውን ዓብደላ ኢድሪስ ካብ ንኤርትራሲ ነተን ሃገራት ዓረብ ዝያዳ ይሰርሕ ከም ዝነበረ እዩ ዝንገር እሞ፣ እዚ ኩሉ ተደማሚሩ እዩ ነቲ ነገር ኣብ ምፍጣር ተራ ተፃዊቱ፣ ነዚ ናይ ፋሉል ምንቅስቃስ እዩ ዝበሃል። ግን ብቐንዱ ፋሉል ፋሉል ዘበሎ ምኽንያት እንታይ እዩ? ሬድዮ ኤረና። ዝኸበርኩም ሰማዕትና፣ ምስ ኣቶ ክፍለ ኣስገዶም ዝተኻየደ ቃለ መጠየቕ ቀዳማይ ክፋል ኢኹም ክትሰምዑ ጸኒሕኩም። መቐጸልቱ ዝመጽእ ቀዳም ክቐርብ እዩ። ሰላም።